ኢስላም ዝበሃሉ እሶም ብመሰረቱ ካብ ፅልኢ ዝተበገሰ ተቃውሞ ካብ ፅልኢ እንጉይ ዝበለ ወላ ዘምኡኩም ምስ ፀሚድና ነዚ ዘሎ ስርዓት ክንዓሊና እዚ ዘሎ ስርዓት ስርዓት ትግርኛ እዩ። እዚ ዘሎ ስርዓት ንትግርኛ እዩ ዝሰርሕ ዘሎ። እዚ ዘሎ ስርዓት ብመሰረቱ ኩሉ ሃይማኖቱ ኮነ ገለ መሊኡ ኮነ ሓንጭ መንጭ ኮነ ግዛዕ መዝዑ ኮይኑ ኩሉ ትግርኛ እዩ። ኩሉ ንፀልኡ ኮነ ባድልኡ ኮነ ትግርኛ እዩ። ስለዚ ንሕና ዝተፀጋዕና ተፀጊዕና ነዚ መንግስቲ ዝክነጥፍ ኢና ባህልቲ እዩ። ናቶም ካብ ምንታይ ተበገሰ? ካብ ፅሊ ካብ ፅሊ። እቲ መንግስቲ ትግርኛዊ መንግስቲ ጥራይ እዩ ዝመስሎ። ግን መልስ ኢሎም እንተረኣዩ ኣብቶም ጀረናላት ጥራይ ዝበሃል እንተረኣዩ ማለት እዩ ዳርጋ ፍርቀፍርቀ ተዘይኮይኖም ትሕት ይቆሉ። ልክ ኣብ ኮሎኔላት ክትወለድ ከለካ ከምኡ ኣብ ብሪጋዳት ክትወለድ ከለካ ከምኡ ገለ ናይ ብገለ ማለት እዩ ብገለ ክብ ለጠቁ ሁሉ ዝግድን እዩ ግድን እዩ ዝተማዕራርየ ነገር የለን። ግን መብዛሕትኡ ዳርጋ ፍርቀፍርቅ እዩ ንኪድ መብዛሕትኡ ዝጠቕጥሉ ኣብቲ ኣብያተ መፅርቲ ኣብቲ መስዋእቲ ኣብቲ ገለመል ኣብቲ ጨርባ ሓብሓቡ እዮም ዝፀውጡ ኣብያተ ማእሰርቲ መስሊም ተኣሲሎም ዘለዉ ገለገለ እቲ ዝገርመ ካብዞም ሰባት እዚኦም ኩሎም እዚ እዩ ትዝሕዝነካ ኤርትራ ይፈልጥዋን እዮም ኤርትራ ዝፈልጡቶ ዝኾኑ ሞስሊም እዩ ካብ ክርስትና ዝበዝሕ ተኣሲሉ ዘሎ እዚ መሰረት ይበልዎ ትገርመኩም ስፈፍዋ ሞስሊም ዘይኮኑ ኣብ ቤት ማእሰርቲ ዝበልዩ ዘለዉ ወይ ኣብ ቤት ማእሰርቲ ዝበልዩ ዝነበሩ እቶም ደቂ ትግርኛ እዮም ኣብ ቤት ማእሰርቲ ዝበልዩ ዝነበሩ። ግን ብምንታይ ካ ብዙሕ ዘይቱ እዮም ወይ ምንታይ ኹም ንስኹም ብዙሓት ህወ ዘይትገብርሉ እቲኦም ጀረናላት ወይ እውነቶም ዘለዎ ሓለፍቲ ይሕዋቶም ስለ ዝመስልኩም ብከምኡ ኢኹም ዘይትርእዎ እምበሪ ኪዱ እቶም ኣብ ኤርትራ ዝነበርኩም ነዛ ህይወትኩም ማለት እዩ። ኣብ ዝኮነት ቤት ማእሰርቲ ሽሕ እሱራት እንተለዉ ልዕሊ 700 ደቂ ትግርኛ ጥራይ ሰለስተ ሜትካ ደቂ ትካል ብሄራ ብሕጂ ነ ይፈልጥኒ ስጋብቲ ዝነበርኩሉ ማለት እዩ ስጋብቲ ዝነበርኩሉ ኣብ ኤርትራ ስጋብ 2009 ኣነ ነዛ ህይወተይ ክምስክር ኣብ ዝኮነት ቤት ማእሰርቲ ትከይድ እቶም ዝበዝሑ ተዛረብቲ ትግርኛ እዮም ብዝተፈላለየ መንገዲ ዝተኣስሩ ማለት እዩ። ብዝተፈላለየ መንገዲ ገለን ስግረቶብ ገለን ገለ ክትገብር ገለን ብሎቲካ ገለ ብገለ ማለት እዩ። ኣብቲ መስዋእቲ ከዓ እዚ እውን ንህወተየ ክምስክር ልክዕ እቲ ኣስላማይ ተሰው እዩ ልክዕ እቲ ኣስላማይ እውን ግቡእ ገይሩ እዩ ኣነ ንዓኩም እዩ ዝብል ዘለ ጥሩፋት ሙስሊም ግን እቲ ትግርኛ ፀብለልታ ኣለወቅቲ መስዋእቲ በትን እዩ ዝነበርና በትን ዝተዓዘብናዮ ወለ በቲ ተወራራት ዝተካየደ ኣነ ትግረ ስለዝኮንኩ ወይ ሞስሊም ስለዝኮንኩ ኣነ ልዕሊ ትግርኛ ተሰውየ ክብል ኣይክእልን ብመሰረቱ ልዕሊ ትግርኛ ዝተሰውአ ናዛ ሃገር የለን ልዕሊ ትግርኛ ዝሰርሐ ናዛ ሃገር የለን ልዕሊ ትግርኛ ዘበርከተ ናዛ ሃገር የለን ስጋብ ሕጂ ከዓ ልዕሊ ትግርኛ ዘበርክት ናዛ ሃገር ናዛ ኤርትራ የለን።